ስላሴ ትትረመም ወትትነከር ስላሴ ትትረመም ወትትነከር ሰላም ተኸታተልቲ ናይ ራሄል ዩቲዩብ አኩል ኹርናት ዓለም ትርከቡ ሰላምኩም ብዝሕ ትረፍ ይበል ነዛ ዩቲዩብ ቻናል ሓድሽቲ ልኾንኩም ሰብስክራይብ ላይክ ሼር ብምግባር ቤተሰብ ኩኑ አባራታት ዕዋል ሓፍትና እና ረግቢተይ ኳዕ ደስ በለኪ እንኳዕ ናው ዘይብቃዕኪ ድሕሪ ብዙሕ ድኻም ብዙሕ ጻዕሪ ብዙሕ ጭንቂ ማለት እዩ እንኳዕ ናብ መቕባል ውቅዕኪ እንኳዕ ሞነታይዝ ኾንኪ ረግቢተይ ማዕረይ ብጣዕሚ ደስ ይልኒ ደስታ እዩ ዝሓፍተይ ማዕረይ ብጣዕሚ ልፈት ወክለ ኽብረኪ እና ብጣዕሚ ደስ ይልኒ ከም መጠን ብላዕሊ ቀጻሊ ደሞ ጽቡቕ ስራሕቲ ንኽትመጽና በዓልቲ ሙሉእ ተስፋየ ረግቢተይ በርትዕልና ካብዚ ንላዕሊ ጠንክሪ ያው ዚና መጀመርታ እዩ ቀጻልም ኣብ ጽቡቕ ደረጃ ኣብ ልዕል ደረጃ ይብጽሕኺ ራክዬ ብጣዕሚ ደስ ይልኒ በርትዒ ቀጽልሉ እና ደስታዬ ንምግላጽ ማለት ለእግዚአብሔር አምላክ ከመስገንየ بسم الله آمينة بإميتاتችን ቅድስት ድንግል ማርያም እዴተ ማሕጺነ መዝሙር ክዝምርየ ሓቢርና ንዘምር ስለቲ ዘይንገር ውህበቱ ስለቲ ዘይንገር ውህበቱ ንእግዚአብሔር ስብሐት ይኹኖ ንእግዚአብሔር ስብሐት ይኹኖ ነአምላኸይ ንፍት ወይናተይ ክብሪ ይኹኖ ስለቲ ዘይንገር ውህበቱ ስለቲ ዘይንገር ውህበቱ ንእግዚአብሔር ስብሐት ይኹኖ ንእግዚአብሔር ስብሐት ይኹኖ ነአምላኸይ ንፍት ወይናተይ ክብሪ ይኹኖ መሊኻዮ ቤተይ ብበረኸትካ ቅሳነቲ ውኒ ሙሉእ ጸጋኻ ንየማን ጽጋም ቁልሕ ተበልኩ ለካ ንስኻይኻ ወናኒ ኩሉ ስለቲ ዘይንገር ውህበቱ ስለቲ ዘይንገር ውህበቱ ንእግዚአብሔር ስብሐት ይኹኖ ንእግዚአብሔር ስብሐት ይኹኖ ነአምላኸይ ንፍት ወይናተይ ክብሪ ይኹኖ ዳሃይካ ሰሚዐ ኣብ ቤት መቕደስካ ንልበይ ዘድነነ ወንጌል ስብኸትካ እንሆ ብሓቂ ሎሚ ኸቢረ ብድርዒ ናይ ስምካ ተሳራሲረ ስለቲ ዘይንገር ውህበቱ ስለቲ ዘይንገር ውህበቱ ንእግዚአብሔር ስብሐት ይኹኖ ንእግዚአብሔር ስብሐት ይኹኖ ነአምላኸይ ንፍት ወይናተይ ክብሪ ይኹኖ አካለይ ወቂቡ ገጸይ ደሚቑ ብጽባቐ ናትካ ጉዕዘይ በሪቑ ሰላም የዘለኹ ሰላም ካይብዛሕ ውዳሴ ኸንፈረይ ሰማያት ይብጻሕ ስለቲ ዘይንገር ውህበቱ ስለቲ ዘይንገር ውህበቱ ንእግዚአብሔር ስብሐት ይኹኖ ንእግዚአብሔር ስብሐት ይኹኖ ነአምላኸይ ንፍት ወይናተይ ክብሪ ይኹኖ ንጉስ መሬት ሰማይ ገደብ ዘይብሉ ስለንታይ ዘይኮነ ገዲፍ ኩሉ እሞንታይ ክብልየ ስለ ውዕለቱ ተመስገን የዝብሎም
يا ابن فقرو سلاتي زي نقر وهبتو سلاتي زي نقر وهبتو نأكزي أبيهر سبهاتي خنو نأكزي أبيهر سبهاتي خنو نأملاخي نفت ويناتي كبري خنو سلاتي زي نقر وهبتو سلاتي زي نقر وهبتو نأكزي أبيهر سبهاتي خنو نأكزي أبيهر سبهاتي خنو نأملاخي نفت ويناتي كبري خنو آمين كبر مسكانا نእግዚአብሔር አምላኽ ይኹን ስብሐት ለእግዚአብሔር ወለወላዲት ድንግል ወለመስቀል ክቡር አሜን። እናም ቃዕደ ሰለክ ብድጋሚ ርግቢተይ በጣም የዝፈትወክ ዘኽብረኪ በርትዕለይ ጠንክርለይ ማለት ይዛሓፍተይ ማዕረይ እና ብድጋሚ ሳብስክራይብ ላይክ ሼር በመግባር ምብርትታዕኩም ይፈለያ ክቡራት ተኸታተልታ ሰሰናዩ አሜን አሜን። ዝማሬ መልእክት ይስመዕና ርግቢተይ ዝማሬ ቅዱስ ዳዊት ቅዱስ ያሬድ ዝተቀበለ ዝማሬ ይቀበለል ርግቢተይ ስለት መዝሙሩ ናይ መዝሙሩ በዓል ቤት ዝኾነ እግዚአብሔር አምላኽና ዝተኸበረ ዝተመስገነ ይኹን። እግዚአብሔር ይኽብረለይ በእውነት ማለት ርግቢተይ ቃላት የለይ እግዚአብሔር ይኽብረለይ እያ ክትብል ዓቕሚና እንኳዕ ሓዊር ደሰለና ደሞ ያው ርግቢተይ ደሞ ብዙሕ ነገር ተጨኒቅ ምሳይ ኮይን ኸይላዕሊ ታሕቲ ኢልኸይኽና እግዚአብሔር አምላኽ ይኽብረለይ ዛንቤተይ ደስታዬ ስለዘደሰተክ ድማ ብጣዕሚ ልመስግን ዛቤት እና ርግቢተይ ማዕረይ ናትከውን ተቐቢልኪ ኣብ ዝለዓለ ደረጃ ክትበፅሒ በዓልቲ ሙሉእ ተስፋዬና እግዚአብሔር አምላኽ ፈቃድ ይኹን። ጽቡቕ ዜና ይስመዐና እናትከውን ሞኒ ክትኾኒ እግዚአብሔር ይሓግዝ ክጓልኒ እናብ ቀረባ ግዜ ክትኾኒ ኢኺ ንኣቤ ዘይትፈልጥዋ ድማ ኣብ ዩቱብ ሓደሽቲ ዝኾንኩም ሳብስክራይብ ጎርዋ ኢኹም ናተይ ቤተሰብ ዝኾንኩም ማለት እዩ እና ካሊእ ግዜ ብካሊእ መደብ ሒዘልኩም ክስካ ዝመፅእ ሰሰናይ ንዓኹም ይኹን።